ህግደፍ ኣላ ድያ? ገለ ካብቲ መልስታት የላን፣ ኣላ፣ እንድዒ? ኣበይ ኣላ? ኣላ፣ ኣላ፣ ሓይላ እኳ ደኣ። እዚ ገለ ካብቲ መልስታት ክኸውን ይኽእል እዩ። እዛ ሕቶ እዚኣ ግን ንመን ትሓትት ብዘየገድስ ሓንቲ መልሲ ክህልዋ እዩ ዝግባእ። እምበኣር ነቲ ምድንጋራት ኣብ መዕለቢኡ ንምብጻሕ ብዓቕመይ ክምልሳ ክፍትን እየ። ቅድሚ ናብታ ሕቶ ምእታውና ግና ሓፈሻዊ ባህርያት ማሕበራት፣ ውድባት፣ ጥርናፈ፣ ፖለቲካዊ ድዩ፣ ማሕበራዊ፣ ሃይማኖታዊ ወይ እውን ኣነ ዘይጠቐስክዎ ዓይነት ማሕበር ብዘየገድስ ተመሳሳሊ ባህሪ እዩ ዘለዎም። ንትንተና ክጥዕመና እምበኣር ማሕበር ዝብል ክንጥቀም። ማሕበር ማለት ናይ ሰባት ምትእኽኻብ ማለት እዩ። ማሕበራት ከኣ ይብዛሕ ይውሓድ ኣባላት ኣለውወን። እቶም ኣባላት መብዛሕትኦም ንሓደ ተመሳሳሊ ዕላማ ይሰርሑ። ምትእኽኻቦም ንናይ ሓባር ዕላማ ስለ ዝኾነ። ኣብዚ ክንርድኦ ዘለና ግና ኩሎም ኣባላት ከም ሓደ ይሓስቡ ማለት ኣይኮነን። እንታይ ደኣ ደቂቕ ፍልልያት ሃልይዎም ዝጠምሮም ሓደ ዓቢ ዕላማ ግና ይህልዎም። ኣባላት መመሓዳደሪ ሕጊ ይሕንጽጹ፣ በቲ ዝሓንጸጽዎ ሕጊ ተቐይዶም ይነጥፉ፣ ተኣኪቦም ንመብዛሕትኦም ወይ እውን ነቲ ጉንዲ ዕላማ ናይቲ ማሕበር ዘርብሕ ሓሳባትን ተግባራትን ተመያይጦም ይውስኑ። ሓንቲ ማሕበር ነዚ ቀንዲ ንጥፈታት ማሕበር እንተ ደኣ ዘየማሊኣ ወይ ሽም ጥራይ ሒዛ ተሪፋ ኣላ ወይ እውን ፈጺማ ፈሪሳ ኣላ ማለት እዩ። እምበኣር ናብቲ ቀንዲ ዝዓጀበትና ሕቶ ክንምለስ። እታ ውቅብቲ ሽማ ህግደፍ ኣላ ድያ? በቲ ኣብ ላዕሊ ኣቐድም ኣቢልና ዝጠቐስናዮ ባህሪ ናይ ሓደ ማሕበር እምበኣር ህግደፍ ህላውነታ ኣይረኣይን ጥራይ ዘይኮነ ፈጺማ እውን የላን። ህግደፍ ካብ ትመውት ሓያለ ገይራ እያ። ዝሰርሕ ማእከላይ ሽማግለ የብላ፣ ምክትል ኣቦ ወንበር የብላ፣ ስሩዕ ኣኼባ ገይራ ኣይትፈልጥ፣ ሓሳብ ኣባላት ኣይትሰምዕ፣ ብቐንዱ ነቲ ሒዛቶ ዘላ ሽም ዘይተተግብር እንተ ደኣ ኮይና በየናይ መለክዒ ደኣሉ ኣላ ክትበሃል? ናይ መወዳእታ ስሩዕ ኣባላት ፈጻሚ ዝተገብረሉ ምስ ምንዋሕ ግዜ እቶም ተኣኪቦም ዝነበሩ ዝዝክርዎ ኣይመስለንን። ንነገሩ እየ እቶም ተኣኪቦም ዝነበሩ ዝብል ዘለኹ እምበር መብዛሕትኦም ተኣሲሮም፣ ተቐቲሎም ወይ እውን ኣብ ክንዲ ዓዲ ዘመሓድሩ ኣብ ስደት እዮም ከርተት ዝብሉ ዘለዉ። በቲ ሓደ ወገን ሕጂ ኣይፋል ህግደፍ ኣላ ኢሎም ዝካትዑ ሰባት ክህልዉ ይኽእሉ። ርግጽ እዩ እዞም ሰባት ብዘይ ሙዚቃ ዝስዕስዑ፣ ጥራሕ እግሮም ኣብ ሕልሚ ዝጎዩ፣ ቀስቲ ዘይብሎም ዋልታ ዝሕንገጡ፣ ጁባ የብሎምን ስረ የብሎምን፣ ግን መልጎም ዝደልዩ ሰባት እዮም ማለት እዩ። ነቶም ኣባላት ኢና ወይ እውን ኔርና ዝብሉ ሓንቲ ሕቶ ኣለሃኒ። ከም መጠን ኣባል እንትርፎ ዝተባህለ ሰሚዕካ ከይሓየኽካ ምውሓጥ፣ ሓሳብ ኣፍሲስካ ምስ ብጾተይ ተኻቲዐ ዝረብሕ ውሳነ ኣሕሊፈ ኢልካ ትፈልጥ ዶ? ኣኼባ ትእከብ እታ ሓንቲ ትወሃበካ መሰል ምጥቓዕ እያ። ኦ፣ ይቕሬታ፣ ካልኣይቲ ኸኣ ረሲዐልኩም። ድሕሪ ኣኼባ ኸኣ ምስዕሳዕ ኣላ። ንሓደ ሓደ ሰባት ፍልይ ኣቢሎም እቲ ክበሃል ዘለዎ ኣቐዲሞም ስለ ዝነገርዎም ከም ሓደግትን ገበርትን ኮይኖም ክስምዖም ይኽእል። ግና ግደ ሓቂ ሰብ ዓቕሙ እዩ ዝገብር። ፍልይ ዝበለ በዳሂ ሓሳብ እንተዝህልዎም ኣብቲ ፍሉይ ኣኼባ እውን ኣይምተጸውዑን። ግና መራሒኦም ነዚኦም ዓይነት ሰባት ቀልጢፍካ ናይ ምልላይ ፍሉይ ክእለት ኣለዎ። ከም ገለ ክሓስቡ እንተጀሚሮም ከምታ ዝጠፍጠፎም ቀልጢፉ ከፍርሶም ግዜ ይወስደሉን። እምበኣር ህግደፍ እንተዘየላ እንታይ እዩ ደኣ ዘሎ ኢልና ክንሓትት ናይ ግድን እዩ። ሓደ ዕድለኛ ሰብ ውልቃዊ ሰዓብቲ ዘለውዎ፣ ከም ድላዩ ዝኹብኩቦም፣ ዝበሎም ዝኣምኑ፣ ተዛረቡ ክብሎም ዝዛረቡ፣ ትም በሉ ክብሎም ትም ዝብሉ፣ ምሁራት ክነሶም ቀለም ዘይጠቐሞም፣ ብዙሕ ቋንቋ ዝዛረቡ ግና ናቶም ሓሳብ ከምንጭዉ ዓቕሚ ዝወሓዶም ሰባት ዘለዎ ጉጅለ እዩ። ብርግጽ እዩ ውሑዳት ተጸቒጦም ዝኸዱ፣ ንፍሉይ ኣጋጣሚ ክጥቀሙ ዝጽበዩ፣ ከም ዓሻ ተመሲሎም ዝዋስኡ በላሕቲ ኣይሰኣኑን። ርግጽ እውን ኣለዉ። ግና ህላውነቶም ግዜ ከይበልዐ ንህዝቢ ከርእዩ ኣለዎም። ሽዑ ከም ጀጋኑ ይቑጸሩ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ እንታይ ደኣ እሞ ዘይትረአ ከውሊ፣ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምረአና መሰላ ክትሕሉ፣ ምረአና መሰልና ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ፣ ከም ኢድ ረኸበን ካብ ቃሉ፣ ደላይ ፍትሒ ክሰምዕ። ህግደፍሲ ሕጂ ከም ዘየላ ፈሊጥና። ብቐደሙ ክትምስረት እንከላኸ እንታይ እዩ ነይሩ ዕላማኣ? ንህዝቢ ኤርትራ ፍትሕን ዲሞክራስን ንምስፋን ከም ዘይነበረ መቸም ብተግባር ኣርእያትና እያ። እሞ ንምንታይ ደኣ ሓድሽ ሽም ተጠሚቓ ኣብ መፈለምታ 90ታት ተመስሪታ እንተኢልና፣ ናይ ብዙሕ ዓመታት ውጥን ሒዛ እያ ተመስሪታ። ካብቲ ቀንዲ ዕላማ መስራቲኣ እምበኣር፣ ንቓልሲ ህዝቢ ኤርትራ ንምድኻምን እቲ ዝተገብረ ቃልሲ እውን ፍሹል ንምግባር እዩ ነይሩ። ብቐንዱ ንሻዕብያ ማለት ንህዝባዊ ግንባር ንምጥፋእ። እዚ ከመይ ኢሉ ይኸውን ትብሉ ትኾኑ። ግና እንተርኢናዮ ኣብዚ ኩሉ ዝሓለፈ ዓመታት ዕላማ ህዝባዊ ግንባር ተፈጺሙ ዶ? ኣይተፈጸመን። ዕላማ ህዝባዊ ግንባር ድሕሪ ናጽነት ህዝባዊ መንግስቲ ንምምስራት ዶ ከይነበረን? እሞ ኣበይ ደኣ ኣሎ? ባሕሪ ካብ ምንጩ ንምጥፋእ ከኣ ቀዳመይቲ ግዳይ ህዝባዊ ግንባር ኮይና ተዳኺማ ከኣ። ኣብነታት ክጠቕሰልኩም። በብእዋኑ መንነቶም ሓቢኦም ከም በዓል ሳክቲዝም ዶ ፎሮ ዶ ገለ ዝበሃሉ ልኡኻት ዓማጺ ኢሳያስ እቲ ዝሓለፈ ቃልሲ ኣብ ህዝቢ ብዙሕ ሃስያ ከም ዘውረደ ብናይ ውሽጢ ሰነዳት ተመርኪሶም እዮም ክሕብሩ ጸኒሖም። እዚ እምበኣር ስቕ ኢልካ ዝተገብረ ዘይኮነሲ ኮነ ኢልካ ህዝቢ ንሻዕብያ ንኽጸልኣ ዝተገብረ እዩ። ብኡ ኣቢሉ ኸኣ ሕልሚ ናጽነት ኤርትራዊ ንምንእኣስ። እዚ ሎም ንሪኦ ዘለና ንውሕዳት ኣታሊልካ ዘይተኣደነ ስልጣን ሂብካ ህዝቢ ምብስባስ ዕላማ መመስረቲ ህግደፍ እዩ። ገረብ ብሓላ ከም ዝበሃል ንህዝቢ ብደቁን ብገለ ናይ መንነት ቅልውላው ብዘለዎም ሰባት ጌርካ ምብስባስ ዕላማ ህግደፍ እዩ። ኤርትራዊ ኣይትገርህ። ህግደፍ መቐጸልታ ህዝባዊ ግንባር ዘይኮነሲ ኣብ ውሽጢ ህዝባዊ ግንባር ዝነበረ ፍልሖ ናብ ገበል ተቐይሩ ንህዝባዊ ግንባር ንምጥፋእ እዩ። ነቶም ነቲ ቃልሲ ዝጀመሩ ከም በዓል ጀብሃ ኣቐድም ኣቢሉ ከምዚ ሕጂ ዝጥቀመሉ ዘሎ ሜላ ገይሩ ኣህሲስዎም እዩ። ተሪፍዎ ዘሎ ሕጂ ንሻዕብያ ሙሉእ ብሙሉእ ኣጥፊእካ እግረ መንገድኻ ኤርትራውነት ምጥፋእ እዩ። ኣብዚ ሓደ ዘደናግር ዝመስል ነገር ክህሉ ይኽእል እዩ። ንሱ ድማ እሞ ንህዝቢ ኤርትራ ንምድኻም እንተነይሩ እቲ ዕላማ ደኣ እንታይ ክንዲ ዝኾለል ኣበለ ኣብ መፈለምትኡ ክቖጽዮ ዘይምፈተነ ዝብል ሕቶ ክለዓል ይኽእል። እቲ ቀዳማይ ምኽንያት ቃልሲ ህዝቢ ኤርትራ ኣብ መጀመርትኡ ርሱን ስለ ዝነበረ ንምቑጻዩ ኣዝዩ ኣጸጋሚ እዩ ነይሩ። ካልኣይ ከኣ ዓሳ ክትገፍፍ እንከለኻ ንእሽተይ ዝብላዕ ኣብታ ጫፍ ናይታ መትሓዚ ጌርካ ኢኻ ትሕዞ። እዚ ግና ነቲ ዓሳ ጠምዩ ከይከውን ከተጽግቦ ዘይኮነሲ ንምትሓዙ ንኽጥዕመካ እዩ። እምበኣር ናጽነት ከኣ ነቲ እከይ መጋብሩ ከምታ ንእሽተይ ትብላዕ እዩ ተጠቂሙላ። ነዚ እከይ ተግባር ከይፈለጡ ወይ እውን እናፈለጡ ብፍርሒ መሳርሒ ዝኾኑ ንጹሃት ዜጋታት ከም ዘለዉ ግን ክንዝንግዕ የብልናን። ኣብ ደንበ ተቃውሞ እውን ንዘየላ ህግደፍ እናተጻረፉ ትንፋስ ዘኹዕላ ኣይተሳእኑን። ፈላላይ ሓሳባት እናምጽኡ ብኢደ ዙር ዕላማ ህግደፍ ዘተግብሩ እውን ኣይወሓዱን። እሞ ኣሕዋትን ኣሓትን፣ ገባር እከይ ስርሑ ክዛዝም ዝቀራረብ እዩ ዘሎ ዝመስል። እዚ ሎሚ ዘበን ንሪኦ ዘለና ተብተብ ከኣ ከይቀደሙኒ ክቕድሞም ዝዓይነቱ ጉያ ጉያ እዩ እሞ ንቐድሞ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ እንታይ ደኣ እሞ ዘይትረአ ከውሊ፣ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምረአና መሰላ ክትሕሉ፣ ምረአና መሰልና ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ፣ ከም ኢድ ረኸበ።